ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዝኽሪ ላምፓዱዛ፣ ፋርሸም ካብ ለንደን። ዝኽረይ ምስ ጓል ኣሃዱይ፣ ግዳይ ላምፓዱዛ። ስእልታት ግዳያት ላምፓዱዛ 2013 ክዝክር ከለኹ፣ ቅልጥፍ ኢላ ኣብ ኣዒንተይ እትመላለስ ስእሊ ናይ ሓንቲ ኣደ ምስ ሰለስተ ደቃ እዩ። ኣርባዕተ ትንፋስ ኣብ ሓደ ረፍዲ ካብ ሓንቲ ስድራ። እዛ ስእሊ እዚኣ ዘይዝክር እውን ዘሎ ኣይመስለንን። ሄለንን ደቃን። ምስ ሄለን ከበደ ኣብቲ ኤርትራን ኢትዮጵያን ንኣስታት 3 ዓመት ዘካየድኦ መሪርን ኣስካሕካሕን ውግኣት ዝነበሮ ግዜያት ኢና ንፋለጥ። ኣብ ክፍላተ ሰራዊት 16 ሳልሳይ ብርጌድ ናይ ወዲ ግርማጽዮን ኣብ ቦጦሎኒ 1 ናይ ገሬ ብሓባር ነይርና። እዚ ብስእሊ ምስኣ ዘሎ ናይ ሽዑ ዓርካ ድሓር ብወግዒ ተመርዕዩ ኣቦ ሓሙሽተ ደቃ ዝኾነ በዓል ቤታ መሓሪ ኣሚነ እዩ። ንሱ እውን ምሳና ብሓባር እዩ ኣብ ድፋዓት ዓዲ ጸጸር፣ ሓበላ፣ ግርመ፣ እላላ፣ ጎሰሞ፣ ሰላሙ፣ እግሪ መኸል፣ እምባሶይራን ካልእን ቦታታት ነይርና። መሓርን ሄለንን ከኣ ኣብዚ ህሞት ዝኸለናዮም ፍቕራዊ ዕርክነት ጀሚሮም። ፍቕሮም ካብ ዕርክነት ናብ ናይ ሓዋሩ መባልይቲ ቃል ኪዳን ክኾኑ ከሰጋግርዎ ግዜ ኣይወሰደሎምን። ሰብኣይን ሰበይትን ካብ ሓንቲ ዒላ ይፍጠሩ ከም ዝበሃል፣ ንመሓርን ሄለንን ዘየመሳስሎም ክትረክብ ኣዝዩ ከቢድ። ክልቲኦም ፈቃራት፣ ሕዉሳት፣ ተጻወትን ልዕሊ ኩሉ ኸኣ ኣብ ዕላማ እዮም ዝነበሩ። ድሕሪ 2001 ሄለን ካባና ተቐይራ ስለ ዝኸደት፣ ደሃያ ብመንገዲ ናይ ሽዑ ኣፍቃሪኣ፣ ድሒሩ ድማ በዓል ቤታ ወይ በዓል ኪዳና መሓሪ ኣሚነ ኢና ኣብ ኣሃዱና ንረኽቦ ነይርና። ኣይደንጎዩን እውን፣ ፍቕሮም ካብ ዕለት ናብ ዕለት ስለ ዝዓምበበ፣ ብኸበሮ ለጋስ ለምለም ዳስ ሓዳሮም ገይሮም፣ ንስድራ ቤታዊ ህይወት ኣሃዱ ኢሎም ብምፍላም፣ ዘሪኦም፣ ኣብቂሎም፣ ኮስኲሶም፣ ክሳብ ሓሙሽተ ፍረ ኣብራኾም ዝበጽሑ። ኤርትራ ግን ወተሃደር ኣይቀስነላ፣ በርጌስ ኣይድቅሰላ ስለ ዝኾነት፣ ካብ ንዝተጋደለን ዘውደልደለ ብገለ ሸነኻቱ እትኸውን ሃገር ኮይና። ንመሓርን ንሄለንን ንኻልኦት መሰልቶምን ኣይኮነትን። ግቡእካ ኣማሊእካ መሰልካ ዘይክበረላ፣ ንገዛእ ዜጋታታ ሲኦል፣ ንደምሒትን ጉንበት 7 ድማ ገነት ኮይና። መንእሰያት መጻኢና ጸልሚቱ፣ ኣይ ብሰላም፣ ኣይ ኲናት ኣጀንዳ ህግደፍን ወያነን ተሰኺትና፣ ተስፋና ፍጹም ዝደብዘዘሉ ህሞት ኮይኑ። ኩሉ ጸልማት፣ ወላ እውን ጩራ ብርሃን ዘይትርእየሉ ገሃነብ። እንግድዓ ንፍልሖ እዩ እናበሉ፣ ኣብ ግዱድን ገደብ ኣልቦ ዕስክርናን ዝተኸዘንናሉ ኣድካምን ኣሰልቻውን ግዜ። ንእስነትና ንብላሽ ተመንጢልና ከይኣኽለና፣ መጻኢናን መጻኢ ቤተሰብናን ህዝብናን ጸልሚቱ። ነዚ ብግቡእ ዘስተብሃለ መንእሰይ ይኹን ዓቢ፣ ቆልዓ ሰበይቲ፣ ነታ ዝፈትዋ ሃገሩ ራሕሪሑ እግሩ ናብ ዝመርሖ መዕረፊኡ ዘይፈልጠሉ ስደት ጀመረ። ብደውና ብዘየቋርጽ ሕሰም ዝተሸመምናሉ ሕማቕ እዋን። እዚ ግን ይግብኣና ድዩ? ደጋጊመ ዝሓታ ሕቶ እያ። ኣደራዕ ስደቱ እውን ብእገዲኡ ሕርሕራይ ገይሩ ገረፈና። በብዝኸድናዮ ረመጽ፣ ድምጺ ኣውያትና ካብ ማእከላይ ባሕሪ ክሳብ ሲናይ፣ ንብዓትና ካብ ውሽጢ ዓዲ ክሳብ ስደት፣ ኣብ ኤርትራ ምስ ህግደፍ ምንባር፣ ናይ ሞት ሞት ኢሉ ዝመጸ ይምጻእ ብምባል፣ ሃገሩን ስድራ ቤቱን ራሕሪሑ ብዝተዓጻጸፈ መልክዑ ናብ ስደት ወሓዘ። ንኤርትራዊ ስደተኛ ኣብ ስደት፣ ባሕርን ተፈጥሮን እዮም እናተበራረዩ ዘሪኦሞ። ሄለንን መሓርን ድማ ነታ ህይወቶም ዝመጠውላ ሃገር ራሕሪሖም፣ ነቶም መዓንጣ ዘይቆጸሩ ደቆም ሒዞም እዮም ጉዕዞ ስደት ፈሊሞሞ። ዘሕዝን ኣጋጣሚ ኮይኑ፣ ዕለት 3 ወርሒ 10 2013 ሄለን ምስ ደቃ ግዳይ ናይታ ልዕሊ 360 ንጹሃን ኤርትራውያን ኣሕዋትና ዝጠፍኡላ ዕለት ኮይና። መሓሪ በዓል ቤታ ኸኣ ነቲ ኩሉ ሓዘን ጸይሩ ንነዊሕ ዓመታት ኣብ ሱዳን ድሕሪ ምጽናሕ ብዳግመ ምጥያስ ምስ ክልተ ደቁ ኣብ ጀርመን ይነብር ከም ዘሎ ብገለ ደቂ ኣሃዱና ዝነበሩ ሓቲተ ፈሊጠ። መሓሪ ኣሚነ፣ እግዚኣብሔር ሓዘንካ ሓዘን ኣቦና እዮብ ይግበረልካ። ተስፋ ገብር ኣብ ዘለኻዮ ምስ ደቅኻ ሰላም ክትህሉ። ብሓፈሻ ንኹሎም ግዳያት ናይዛ ዕለት ንዝኾኑ መንግስቲ ኣምላኽ የዋርሶም። ንስድራ ቤታት ናይቶም ኣብ ባሕሪ፣ ሳህራን ካልእን ካብ ጨቋኒ ስርዓት ክሃድሙ ሞት ዝሃደኖም ድማ ጽንዓት ይሃብ። ጽንዓት ንመላእ ህዝቢ ኤርትራ። ፋርሸም ካብ ለንደን። ሬድዮ ኤረና፣ ናጻ ድምጺ ኤርትራውያን። ምቕሉላት ሓላላት እዮም። ብመንገሻ ሃብተ። ምቕሉላት ሓላላት እዮም። ንምፍላጥ፣ ንምንቃሕ፣ ንምልባም ድማ ኣብ ቀረባ እዮም። ካብ ኢጎ ጥራይ ይሓልውዎም። ኢጎ ናብ ትግርኛ ክትርጉሞ ኢለ ክቃለስ ውዒለስ፣ ብልክዕ ወይ እውን ንድሩትነተይ ኣብ ግምት ዘእተወ ትርጉምን ኣተራጉማን ግን ክረኽበሉ ኣይከኣልኩን። ጭንቕ ምስ በለኒ ግና፣ ኣነ ኣነ፣ ንዓይ ንዓይ፣ ናተይ ናተይ ዝብል ኣዝዩ ዝርዝራዊ ኣበሃህላ፣ ንሓንሳብ ብኸምዚ ሒዝካዮ ጽናሕ ኢሉኒ። ኣነ እውን ሰሚዐ ኣለኹ። ንስኻትኩም ከ? መቸም ከም ስካንዲኔቫውያን ኣቢሉ ነዚ ባህሪ ሰይጣን ዝኾነ ኢጎ ተቓሊሱ ራዕ ዘበለ ህዝቢ ክህሉ ዝኽእል ኣይመስለንን። ኣነ ኣነ፣ ንዓይ ንዓይ፣ ናተይ ናተይ ብዝቐኒቱ ቀልቢ፣ ልዕሊ መናብርትኻ ክብ ኢልካ ክትረአ ምድላይ ዘለዎ መዘዝ ብዘይረአ ሴፍ ገይሩ ክሳድካ እዩ ዝቕንጥብ። ኣብ ስካንዲኔቭያ የንተሎቨን ዝበሃል ዘይጽሑፍ ሕግታት ኣለዎም። እዚ የንተሎቨን ዝበሃል ኣብ መጽሓፈይ ደቂ ጸሓይ ኣብ ምድረ በረድ ጠቒሰዮ ኣለኹ። ክዓሙቕ ጉድ እዩ። እተን ሕቡኣት ኣዋጃት ደቂቕ ከለኻ ፍሩይ ዝኾንካ ኮይኑ ክስምዓካ ከሎ ግርሕ ዘብላ ናይ ጥበብ ኩርማጃት እየን። ከም ዝተዓዘብናዮ ኣብ ስካንዲኔቭያ ሃብታም በዓል ሰልዲ፣ ግሩም ዓቢ ዓዲ፣ ካህን ቀዳሲ ወዳሲ፣ ናይ ስነ ፍልጠት ሊቕ፣ ደራፊ፣ ደራሲ፣ ምስቲ ተራ ሓመድ ሓፋሽ እዮም ዝነብሩ። ሻሂ ዝሰትይሉ፣ ጽቡቕ ክዳውንቶም ዘርእይሉ፣ ሊቅነቶም ዘድምቑሉ ፍሉይ ቦታን ኣጋጣምን ብኹር እዩ። ኢንጂነር፣ ብቕድሚ ስሙ ኢንጂነር እገለ እትብል ናይ ትምህርቲ ማዕርግ ኣይትጠብቆን እያ። ባዕሉ ወይ ብስርሑ ከይነገረካ፣ ኣብ ውልቃዊ ባህሩ ፍጹም ቅዱስ ከርእየካ ኣይክእልን። ኣረ፣ ኣነ ሓደ ግዜ ኣብ ዩኒቨርሲቲ ዝነበረኒ ከቢድ ትምህርቲ ወዲኤስ፣ ናይ መመረቕታ ጽምብል ክግበረለይ እናተጸበኹ ከለኹ፣ ብፖስታ ገይሮም፣ "ዮሃና ንዓኻ፣ ጽቡቕ ናይ ስራሕ ዕድል፣ ትምህርትኻ ብግቡእ ዛዚምካ ኣለኻ እሞ ተሓጎስ" ኢሎም ሰዲዶምለይ። ብዕራይ ሓረድና ማሕስእ። ንሓደ ቆልዓ ድማ ኣብ ግጥም ኩዕሶ እግሪ ድግም ድግም ኣቢሉ ሸቶ ምስ ዘመዝግብ፣ እቲ ዓላሚ ጽዋዕ ኣቢሉ፣ "እገለ፣ ንፉዕ ኢኻ፣ ሕጂ እገለ ቦታኻ ክትክእ እዩ፣ ንስኻ ኣዕርፍ" ብምባል ነቲ ናይ ኢጎ ብማይ ድጋም ናይ ምቕሉልነት ገይሩ ጨብ የብሎ። ከይሰክር፣ ዓወት ጋንታ ደኣ እምበር፣ ዓወት ውልቀ ሰብ ኣብ ዝብጻሕ ከም ዘይብሉ ንምርኣይ እኮ እዩ። ብዝኾነ ኢጎ ሕብረተሰብ ይቐትል፣ ምምቕላል የጥፍእ። ተኸደንቲ ምሉእ ባድላ ኣብዚሑ፣ ምልኣት ዘይብሎም መናፍስቲ የብዝሕ። ሕሙም ውድድር ኣንጊሱ፣ ምምስጋንን ምድንናቕን ይሓርድ። ፍጹም ተኣምር ሓቀኛ ሚዛንካ ኣጥፊኡ፣ ኣብቲ ባዕልኻ ንባዕልኻ መዚንካ ትሰቕሎ ዋላ ዕሽነት የንብር፣ ነብስኻ ልዕሊ እቲ ምስ ብጾትካ ኮይንካ ዘበገስካዮ ዓቢ ዕላማ ኣዕቢኻ ትርኢ እሞ፣ ብሓንሳብ ኣብ ክልተ ገረብ ክትሓኩር ትመጣጠር። በቲ ሓደ ኢጎ ዝፈጥረልካ ውልቃዊ ስም ካብ ምዕባይ ክትምጠጥ ትደሊ። በቲ ሓደ ወገን ድማ ነቲ ናይ ሓባር ዕላማ፣ ካብ ክልቲኡ ድማ ትተርፍ። ንሰብ ድማ ጎርቢ ኮይንካ ካብ ቁም ነገር ተትርፍ። ኣይትተሃወኽ እንዶ። ጽቡቕ እንተሰሪሕካ ባዕሉ ስምካ ክዓቢ እዩ። ስም ብድሌትን ብስምዒትን ዘይኮነስ፣ ብትሰርሖም ብህሉላት ቁም ነገራት እዩ ዝዓቢ። ባዕሉ ሕብረተሰብ ቦታኻ ክህበካ እዩ። ጥራይ ዓቕምኻ ግበር። ክትፈሪ ክትብል ፍሩያት ምድቃቕ ግና ንዓኻ ተመሊሱ ክንዲ ፍረ ኣድሪ ከቐይረካ እዩ። ኣነ ኣነ፣ ናተይ ናተይ፣ ንዓይ ንዓይ። ነዚ ጉዳይ ኣብ ናይ ፖለቲካና፣ ኣብ ታሪኽና፣ ኣብ ስነ ጽሑፍና፣ ኣብ ኣብያተ እምነትና ኣቐሚጥኩም ረኣይዎ። ስኽራን ብመስተ ጥራይ ኣይኮነን። መዘኻኸሪ፣ ምስልኻን ዓቕምኻን ክትጋገ ከለኻ፣ ንበዓል ሊቅ ኣንስታይን፣ ወበር፣ ሶቅራጦስ፣ ማርክስ፣ ኣብርሃም ሃሚልተን፣ ሼክስፒር ዘክር። ምቑሉላት እዮም ነይሮም። ንስኻኸ? ንፉዕ ተኻሊ ዲሽ ናይ ቲቪ ስለ ዝኾንካ ክትንየት ይከኣል ይኸውን። ግና እቲ ነታ ዲሽ ዝሰርሓ ኸ ደኣ? ግዳይን ሓለውትን ባጅላታትና፣ ግዳይ ስርሓት ሱፍን ቆርበትን ዝኾኑ ኣልባሳትና ከይንኸውን ንጠንቀቕ። ዋጋን ዋጋ ካልኦትን ብዋጋተን ንዝውረን መካይን ከይንትምን፣ ትምህርትናን ዝያዳ ምርምር መበገሲ ደኣ እምበር፣ ነቲ ማዕርግ ክንሕሉ ክንብል ዋርድያታት ወረቓቕትና ከይንኸውን ንጠንቀቕ። ንዓይ እውን ሕሹኽ በሉኒ። ከምኡ ከይከውን፣ ወላይከ ሰብ ንመቕለል። ሽዑ ኩሉ ሰብ መቕለል ኢሉን ልቡ ከፊቱን ፍልጠቱ ከካፍለና እዩ። ምቕሉልነት መፍትሕ እያ። እንዳ ፍልጠት ትኣትወላ ኢጎ መሸጎርያ። ሓላው ዝና ትገብር። ጸሓፊ መንገሻ ሃብተ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብቲ ጸዊዕካ ዘይተስምዓሉ፣ ኣእዊኻ ረዳእ ዘይትረኽበሉ ባሕሪ፣ መሪር ኣውያት ተደርጒሑ። ሓውኻ ብዓይንኻ እናረኣኻዮ፣ ናብ ስጥመት ባሕሪ ንሓዋሩ ክፍለየካ እናረኣኻ ክተፋንዎ፣ ክብደቱ ንዝፈተኖ እምበር ንዝጽወዮስ ተራ ዛንታ ክመስል ይኽእል እዩ። ኣብቲ ህሞትቲ ዝመጹኻ ሓሳባት ናይ ሓይሊ ኣቦኻ ዓው ኢልካ ብምብካይ ኢኻ ተስተንፍሶም። ሰብ ከምኡ ድዩ? ይስሕቕ ይበኪ፣ ይነብር ይመውት፣ እሞ ኸኣ ከምዚ ሞት ኤርትራውያን? ካብ ቃንዛ ናብ ቃንዛ፣ ካብ ሞት ናብ ሞት፣ ሕልፈት ዝተሳእኖ ምዕራፍ ዘይብሉ ሓዘን። ምስ ዕድል ድዩ ምስ መርገም ክቑጸር? በቃ፣ ኣብታ ህሞት እቲኣ ዘይትሓስቦ የለን። ነቶም መላእ ዘመኖም ከርተት ኢሎም ኣብ ዝብጻሕ ከብጽሑኻ፣ ሓመደ ድፋጭኦም ዝሰተዩ ወለድኻ፣ ካብ ስፍሓት ባሕሪ ንላዕሊ ኣብ ቅድሚ ዓይንኻ ኮፍ ተብሎም። ንኸቢድ ፈተና ባሕሪ ከህድኡልካ ድማ ዝኽእሉ ኮይኑ ይስምዓካ። በቃ፣ ኣብ ክንዲ ሓጎሰይ ሕጂ ኸኣ ዝኸፍአን ዝበኣሰን ሞተይ ክርድኡ እዮም ብምባል ጨው ባሕሪ እናጠዓምካ ጨው ንዝኾነ ናብርኦም ትዘክር። ሓምቢሶም ዘይክእሉ መንእሰያት፣ ኣፍ ዘይከፈቱ ህጻናት፣ በቃ እናተረኣኣኻ ንሓዋሩ ትፈላለ። መወዳእታ ናብ ዘይብሉ ጥልቀት ክልተ ሰለስተ ግዜ ኣራእስ ቀልቀል ጥልቕ ምስ በላ ናይ ደሓን ኩኑ ምዃነን ትርዳእ። እቶም ዝተረፍካ ትጠማመት። እናጎደልካን እናተጓደልካን ኢኻ ትንፋስ ተቐጽላ። ክንደይ ከኣ እባ ሃለዋታ ተጥፍእ፣ ክንደይ ከኣ እባ ኣውና ኣስሒታ ክርትም ኢላ ትስሕቕ። ከምኡ እዩ ናይ ህይወት ፈተና። ገለ ወሊዱ ዘይረኣዮም ደቁ ይረኣይዎ፣ ገለ ድማ ኣብ ገዛ ዝተዓጽዉ ኣቦኡን ኣዲኡን ይሰኣልዎ። ዓለም ጨናዊት፣ ቃንዝኡ ዘይጽወር፣ በሰልኡ ዘይሃስስን ህይወት ኤርትራውያን በብዝኸድናዮ ሞት ይኸትረና። እቲ ዝኸፍአ ኸኣ ነቲ ዝሓለፍናዮ ኣዚና ረሳዕቲ ምዃንና እዩ። ትንፋስ ሂብና ንዝዘርኣናያ ትንፋስ ከምዚ ዝኾነ ጸገም ዘይረኣየት ኩሉ ይርሳዕ። ወዲ ሰብ ሕሉፉ እንተዘይዘኪሩ መጻኢ የብሉን ክበሃል ሰሚዐ ኣለኹ። እቲ ንዓና መመሊሱ ፋሕ ብትን ዘእትወልና ዘሎ ድማ እቲ እሾኽ ኣብ ገዛእ ርእስና ክዓልብ ከሎ ጥራይ ስለ ዝስምዓና ምልስ ኢልና ደሃይ ሰብና ኣይንገብርን። ስድራ ቤታት ይጸንታ ኣለዋ። ምጽናት ስድራ ቤታት ድማ ምጽናት ሕብረተሰብ እዩ። መኣስ ኢና ደኣ እዚ ውጹዕ ህዝቢ ሞት ይኣኽሎ፣ ካብ ዘለዎ ሽግር ይገላገል ንብሎ? ኣብ ዝኸድናዮ እምበር ከማና ኣብ ዝኸድና ኸይድና ከማና ዋናን ሓታትን ዘይብሉ ህዝቢ ኣሎ ድዩ? በዚ ኣጋጣሚ ንኹሎም ግዳያት ባሕሪ ዝኾኑ መንእሰያትን ናእሽቱን ዓበይትን መንግስተ ሰማይ የዋርስ፣ ንስድራ ቤታት ድማ ጽንዓት ይሃብ። ቀጺለ ብገሬ ሃብቶም ዝተጻሕፈ ሓቀኛ ዛንታ ከቕርበልኩም እየ። ባሕሪ ዝበልዖም ካብ ሓንቲ ከብዲ፣ ካብ ሓንቲ ማህጸን ዝወጹ ኣሕዋት፣ ቅድሚ እታ ናይ ሞት ግዜን ኣብታ ናይ ሞት ካልኢትን መዓንጣ ከብድኻ ዘሕርር ሓቀኛ ዛንታ ክልተ ደቂ ሓንቲ ማህጸን ዝኾኑ ኣሕዋትን ካልኦትን ኣብ ማእከላይ ባሕሪ። ቃል ካብቲ ሓደጋ ዝደሓነ። እቲ ግዜያት ኣብ ዘሕለፍናዮ መወዳእታ ወርሒ ግንቦት 2016 እዩ ነይሩ። ኣስታት 900 ንኸውን ቆልዓ ሰበይቲ ዝርከቡና ስደተኛታት ኤርትራውያንን ካልኦት ኣፍሪቃውያንን ብመንገዲ ማእከላይ ባሕሪ ንኤውሮጳ ክንስንጠቕ ኣብ ገማግም ባሕሪ ሊብያ ተዳሊና ክንጽበ ምስ ቀነና፣ ክልተ ኣይኮነን ዶ ንብሙሉእና ተሰኪመን ማእከላይ ባሕሪ ክስንጥቓስ ይትረፍ፣ ንፍርቅና ተሰኪመን እውን ማእከላይ ባሕሪ ክስንጥቓ ዘይክእላ ንኣሽቱ ጀላቡ መጻና። ብመሰረት ትእዛዝ ኣበገስትና ኸኣ ኣብ ክልቲኤን ተመቓሪሕና ጉዕዞ ማእከላይ ባሕሪ ሰንጢቕካ ናብ ኤውሮጳ ኣሃዱ ኢልና ፈለምናዮ። ቁሩብ ካብቲ ገማግም ባሕሪ ንውሽጢ ባሕሪ ገጽና ፍንትት ምስ በልና ኸኣ ካብ ኣባላት ሰራዊት ዳዕሽ ይመስለኒ መፋነዊ ተባሂሉ ጠያይት ናባና ገጹ ክትኮስ ጀመረ። ከም ውጽኢቱ ድማ ህይወት ናይ ገለ ኣሕዋትና ወሲዱልናን ንገለ ድማ ኣቑሲሉልናን። ካብ ጉዕዞና ግን ኣይተዓናቐፍናን። ዝሞቱን ዝቖሰሉን ኣሕዋትና ሓቒፍና ኸኣ ጉዕዞና ቀጸልና። ግን ዕድል ኣይገበርናን። ድሕሪ ሓጺር ናይ 1 ሰዓት ዘይመልእ ጉዕዞ ተሰቒልናያ ዝነበርና ጃልባ ሞተራ ስለ ዝተበላሸወ ጠጠው በለት። እቶም ምስታ ጃልባ ማዕረ ማዕሬና ዝጓዓዙ ዝነበሩ ኣሕዋትና እውን ንዓና ክብሉ ምሳና ጠጠው በሉ። "ኣብዚ ማእከል ባሕሪ እዚ ገዲፍናኩም ኣይንኸይድን ኢና" ብምባል ድማ በቲ ኣብታ ጃልባኦም ዝረኸብዎ ትርር ዝበለ ገመድ ንዝተበላሸወት ጃልባና ምስ ጃልባኦም ኣሲሮም ኣራኸብዋ። ብሓገዝ ናቶም ከኣ እናተጓተትና ጉዕዞና ቀጸልና። እቲ እናተጓተትካ ጉዕዞ ግን ኣይግድን። ምኽንያቱ እታ ጃልባና ሚዛን ስለ ዘይትሕሉ ዝነበረት ንየማን ጸጋም ትዘብል ነይራ። ከም ውጽኢት ናቱ ኸኣ ማይ ካብቲ ባሕሪ ትመልኣና ነይራ። ምሳና ጽሩይ ማይ ዝመልአ ናይ 5 ሌትሮ ጃሎናት ስለ ዝነበረና ግን ነቲ ጃሎናት ማዩ ደፊእና ብስንና ቆሪጽና ኣፉ ብምግፋሕ ነቲ ዝኣትወና ዝነበረ ማይ ናብቲ ባሕሪ እናተጨንጓዕናን ጸሎት እናገበርናን እናተጎተትና ን6 ሰዓታት ዝኸውን ጉዕዞ ቀጸልና። ብድሕሪ ከም ዘዕለልኩኹም ናይ 6 ሰዓታት እናተጓተትካ ከቢድ ጉዕዞ፣ እታ ናይ ጃልባና መጉተቲ ገመድ ተኣሲሩሉ ዝነበረ ጣውላ ነቲ ተሰኪምዎ ዝነበረ ዓቕምን ብቕድሚኡ ዝመጾ ዝነበረ ሓይሊ ናይ ጉታን ተጻዊርካ ጉዕዞ ናይ ምቕጻል ዓቕሙ ስለ ዘብቅዐ ኣብ ክልተ ተጨዲዱ፣ ካልእ ተወሳኺ ንምጭንጉዑ ልዕሊ ዓቕምና ዝኾነ ማይ ናብታ ጃልባና ከእትወልና ጀመረ። ገሊና ናይ ዘለና ነቲ ማይ እናጨንጓዕና፣ ገሊና ጸሎት እናገበርና እኳ ካብቲ ሓደጋ ክንድሕን እንተጸዓርና ክኾነልና ግን ኣይከኣለን። ጃልባና ክብደትናን ምስቲ በቲ ጨዳድ ዝኣትዋ ማይ ተወሲኽዎ ድማ ልዕሊ ዓቕማ ኮይኑ ምስካሙ ስለ ዝሰኣነት ሒዛትና ንውሽጢ ክትሰጥም ጀመረት። እቶም ዝጎቱና ዝነበሩ እውን ኩነታት ጃልባና ምስ ተዓዘቡ፣ ናቶም ጃልባ እውን ሒዛታ ከይትሰጥም ስለ ዝሰግኡ፣ ነቲ ምስኦም ዘራኽብ ዝነበረ ገመድ በተኽዎ። ጃልባና ኸኣ ድሕሪ እቲ ገመድ ምብታኹ ኣይደንጎየትን፣ ቀልጢፋ እያ ሒዛትና ናብቲ ባሕሪ ክትሰጥም ጀሚራ። ብድሕሪኡ ዝነበረ ብኣና ይኹን በቶም ኣብታ ጃልባ ኮይኖም ዝዕዘቡና ዝነበሩ ኣሕዋትና ኣውያትን ጫቑጫቑታን ኣብ ሕጂ ኮይነ ብቓላት ክገልጾ የሸግረኒ። እቶም ቁሩብ ኣንፈት ናይ ምሕምባስ ዝነበረና ሓምቢስና ናብቶም ኣብታ ሓንቲ ጃልባ ዝነበሩ ኣሕዋትና ክንሰግር ከለና፣ እቶም ናይ ምሕምባስ ኣንፈት ዘይነበሮም ግን ኩሎም ቀልጢፎም እዮም ኣብ ቅድሚ ዓይንና ጥሒሎም። ሓደ ሓብቱ ኣብታ ዝጠሓለት ጃልባ ምሳና ዝነበረት፣ እሱ ድማ ኣብታ ጥዕይቲ ጃልባ ኮይኑ ዝዕዘብ ዝነበረ ሓብቱ ኣብቲ ናይ 0 ሰዓት ክትጥሕል ምስ ረኣያ ነብሱ ምግባር ስለ ዝኣበዮ ንሓፍቱ ንምድሓን ነጢሩ ካብታ ጥዕይቲ ጃልባ ናብቲ ባሕሪ ኣትዩ። ናብቶም ዝጥሕሉ ዝነበሩ ኣሕዋትና ገጹ ምስ ከደ ሓብቱ ሒዙ ክምለሰና እናተጸበናዮ ንሱ ናብቲ ባሕሪ ምስ ሓብቱ ጥሒሉ። ኣይተመለሰናን። በቃ ሕንቕንቕ ሕንቕንቕ ዘይእበድ ንብዓት። ጸሓፊ ዛንታ ገሬ ሃብቶም። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።